ኣብ ኢትዮጵያ መሰል ናጽነት ፕረስ እንዳተዓፈነ ይመጽእ ኣሎ ክብል ሂማን ራይት ዎች ዝተባሃለ ተጣባቂ ሰብኣዊ መሰላት ዝኾነ ትካል ገሊጹ። እቲ ትካል ብዛዕባ ኢትዮጵያ መልኪቱ ዘርጊሕዎ ኣብ ዘሎ ጸብጻብ ኣብዚ ዝሓለፈ ቀረባ እዋን ክልተ ጋዜጠኛታት ናይ ጀርመናዊ ማዕከን ዜና ዶቼ ቬለ ብመንግስቲ ኢትዮጵያ ናይ ጋዜጠኝነት ፈቃዶም ከም ዝተመንጠለን ኣብ ርእሲ እውን 9 ጋዜጠኛታት ናይ ዶቼ ቬለ ስርሖም ከይገብሩ ተኸልኪሎም ምህላዎም ይገሊጹ። እቶም ክልተ ናይ ጋዜጠኝነት ፈቃዶም ብመንግስቲ ኢትዮጵያ ዝተመንጠለ ጋዜጠኛታት ዶቼ ቬለ ኣብ ክልል ኣምሓራን ትግራይን ኮይኖም ምስ ጀርመናዊ ማዕከን ዜና ክሰርሑ ጸንሕዮም። እዚ ሕጂ ብኢትዮጵያ ተወሲድ ዘሎ ስጉምታት ስዒቡ ድማ እዩ ሕጂ ሂማን ራይት ዎች ኣውፂኡ ኣብ ዘሎ መግለጺ እዚ ሕጂ ኢትዮጵያ ወሲዳቶ ዘላ ስጉምታት መቐጸልታ ናይቲ ኣብ ልዕሊ ናጽነት ፕረስ እትገብሮ ዘላ ጸቕጢ ዘርኢ ክብል እንከሎ ኣብ ዝሓለፈ 5 ኣዋርሕ ጥራይ ፖሊስ ኢትዮጵያ ልዕሊ 6 ኢትዮጵያውያን ጋዜጠኛታት ኣብ ትሕቲ ቀይዲ ከም ዘእተወን ብርክት ዝበሉ ጋዜጠኛታት ናይቲ ሃገር ድማ ካብታ ሃገር ተሰዲዶም ክነብሩ ተገዲዶም ምህላዎምን ይገሊጹ። እቲ ዝትካል ኣውፂዎ ዘሎ ሓበሬታ ድማ መንግስቲ ኢትዮጵያ ኣብ ወርሒ ሚያዝያ ንሕግታት ሚድያ ብምምሕያሽ ኣብ ልዕሊ በዓል መዚ ሚድያ ኢትዮጵያ ፈጻሚ ቁፅር ብምዕባይ ንትካላት ሚድያን ጋዜጠኛታትን ንምቁፅጻር ዝሰፍሐ ስልጣን ከም ዝሃበን እዚ ለውጢ ድማ ነቐፍቲ ኢትዮጵያ ኣብ ናጽነት ሓሳብ ከምግላጽ ዘለዋ ዞባውን ኣህጉራውን ግዴታታት ዝጥሕስ እዩ ከም ዝብልውን ሓቢሩ። ኢትዮጵያ ኣብ ልዕሊ ናጽነት ፕረስ ከምዚ ዓይነት ጸቕጢ ትገብር ዘላ ኣብ ክልላት ኣምሓራን ኦሮምያን ዘሎ ግጭታት ይቕጽል ከምኡ ድማ ምስ ኣብ ትግራይ ዘሎ መሪሕነትን ኤርትራን ተፈጢሩ ዘሎ ወጥሪ እናገደደ ኣብ ዝመጻሉ ዘሎ እዋን እዩ። ኣብ ሃገር ናይጄሪያ ሕጂውን ኣብ ማእከላይ ዞባ ናይቲ ሃገር ዝኾነ ኮጌ ዝበሃል ዞባ 13 ሰባት ካብ ሓደ ቤተ ክርስቲያን ከም ዝተጨውዩ ተሓቢሩ። እቶም መጥቃዕቲ ብምፍጻም ነዞም 13 ሰባት ካብ ቤተ ክርስቲያን ጨውዮም ዘለዉ ኣጥቃዕቲ ናብቲ ናይ ሰንበት ስሩዕ ኣገልግሎት ዘፈጽም ዝነበረ ቤተ ክርስቲያን ድሕሪ ምእታዎም ተኹሱ ከፊቶም ነቶም 13 ኣብ ትሕቲ ቁፅር የእትዮም ከም ዝጨወይዎም ተገሊጹ። እቲ ጨውያ ኣብ ዝተፈጸመሉ ኣባላት ጸጥታ እቲ ከባቢ ምስቶም ዕጡቃት ናይ ተኹሱ ምልውዋጥ ከም ዝገበሩን ከም ውጽኢቱ ድማ 5 ካብቶም ዕጡቃት ከም ዝተቆትሉን እቶም ካልኦት ግን ምስቶም ዝጨወይዎም ከሃድሙ ከም ዝኽኣሉ ተሓቢሩሎ። ሰበስልጣን እቲ ከባቢ እቶም እቲ መጥቃዕቲ ፈጺሞም ነቶም ተኸተልቲ ክርስትና ዝኾኑ 13 ሰባት ዝጨወዩ ዕጡቃት ሸፋቱን ጉጅለታት ገበንን እዮም ክብሉ ጠቂሶሞም ኣለዉ። ከም ዝፍለጥ ኣብ ናይጄሪያ ብተደጋጋሚ መጥቃዕትታት ኣብ ዝፈጸመሉ ከምኡ ድማ ጨውያ ኣብ ዝፈጸመሉ እቶም ፈጸምቲ ሸፋቱን ጉጅለታት ገበንን ምዃኖም እዩ ዝግለጽ። ይኹን እምበር ኣብቲ ሃገር ብዙሓት ጅሃዳውያን ዕጡቃት ጉጅለታት ዝንቀሳቐሱ ኮይኖም ኣብ ዝተፈላለዩ እዋን ድማ ሃይማኖት መሰረት ዝገበረ መጥቃዕቲ ብምግባር ጨውያ ክፈጽሙ ይረኣዮም። ናይዚ ውጽኢት ከዓ ኣብ ዝሓለፈ ቀረባ ኣዋርሕ ፕሬዚደንት ኣሜሪካ ዶናልድ ትራምፕ ንናይጄሪያ ከፈራርሕ ተሰሚዑ ዝነበረ ኮይኑ ጨውያ ተኸተልቲ ክርስትና እንድሕር ቀጺሉ ድማ ሰራዊት ኣሜሪካ ክሰደድ ከም ዝኽእልውን ከፈራርሕ ተሰሚዑ ነይሩ እዩ። ከም ዝከር ኣብ መፋርቕ ዝሓለፈ ወርሒ ሕዳር እውን ኣስታት 250 ዝበጽሑ ቆልዑን 12 ኣባላት ቤተ ክርስቲያንን ብዕጡቃት ጉጅለታት ተጨውዮም ነይሮም እዮም። ፕሬዚደንት ጊዜያዊ ምምሕዳር ክልል ትግራይ ጀነራል ታደሰ ወረደ ምምሕዳሩ ሓድሽ ጎንፂ ንኸይፍጠር ውፉይ ኮይኑ ይቕጽል ከም ዘሎን በስም ሰላም ግን ንግዛእታዊ ሓድነት ትግራይ ኣብ ዋጋ ዕዳጋ ከም ዘየእትዉ ገሊጹ። መሰረት ብወገን ማዕከናት ዜና ኢትዮጵያ ወፂእ ዘሎ ሓበሬታ ድማ ጀነራል ታደሰ ወረደ ነዚ መግለፂ ዝሃበ ምስ ላዕለዎት መራሕቲ እቲ ክልል ዞባታትን ወረዳታትን ዝተሳተፍዎ ናይ 3 መዓልቲ መድረኽ ኣመራርሓ መደረ ኣብ ዘስማዕሉ እዋን ከም ዝኾነ ተሓቢሩ። ኣብ መደረኡ ድማ ኩናት ከይፍጠር ዝከኣለና ኩሉ ብሪና ንሰላም ኢልና ግን መሬትና እሕሊፍና ኣይንህብን ከም ዝበለ ተሓቢሩሎ። እቲ ፕሬዚደንት ህልውናን ድሕነትን ትግራይ ብዝብል መሪሕ ቃል ኣብ ዝሃቦ መደረ እቲ ክልል ኣዝዩ ዝተሓላለኸን ተኣፋፊ ኩነታትን ኣጋጢምዎ ከም ዘሎ ክገልጽ እንከሎ ናወሰኸ ዝኸይድ ዘሎ ውሽጣውን ገዳማውን ሓደጋታት ድማ ነቲ ኩነታት ኣጋዲድዎ ምህላው ይሓቢሩ። ንሱ ኣብ መግለጺኡ ትግራይ ብብዙሕ ኣንፈት ጸቕጢ ይወርድ ኣሎ ዝምዕብል ዘሎ ፖለቲካውን ጸጥታውን ዳይናሚክስ ድሮ ነቲ ኣብ ሕማቅ ኩነታት ጸንሐ ሃዋሁ ዝያዳ ጸቕጢ ክገብረሉ ክኢሉ ኣሎ ኢሉ። ጀነራል ታደሰ ኣብ ልዕሊ ህዝባዊ ኣገልግሎታት እናዓበየ ዝኸይድ ዘሎ ጸቕጢ ኣብ ውሽጢ ስርዓተ ፍትሕን ፍርድን ዝረኣዩ ዘለዉ ብድሆታት ድኹም ቆጠባ ከምኡውን ነቲ ስርዓታዊ ዝመስል ብልሽውና ኢሉ ዝገለጾ ነቲ ንሱ ዘመሓድሮ ምምሕዳር ገጢምዎ ዘሎ ዓበይቲ ብድሆታት ምዃና ገሊጹሎ። ብተወሳኺ ኣብዚ እዋን ዘሎ ዓለም ለኻዊ ኩነታት ንኣህጉራዊ ደገፍ ነቲ ክልል ብዙሕ ቦታ ዘይገደፍ ምዃኑ ዝገለጸ ጀነራል ታደሰ ብዛዕባ ዘለካ ጸገም እናማረርካ ዝኾነ ሰምዓካ ኣብ ዘይብሉ ዓለም ኢና ዘለና ብምባል
إذا دما زلاغ فتح كوشت أو عقمنا نخمت زجدد يلو الجنرال وسيخو أبزوان اتكلل نابزخونا كالا حدش قجت نخياتو يسرحو كم زلو كقلص انكولو إذا كبهالن كولغن مأنت سلام مريتنا يحلفنا نهب مالت آيكونا بمبال سمع بريتوريا بوغو كم زي تتكبرن حقا منقستاو قزاتاو حدنا تتكلل ناب نورنا مملاسن استمزابولو بسلام ما بنربطهم كملو سندما يسرحو كم زلو يقاليتو كم زفلت قد محجوات ياب زينبرت صاب نايزي جنرال تادس زمرح ممحدار أبزوان أستات 400 تاوي زبصح مريت تግራይ ኣብ ትሕቲ ቁፅር ናይ ወረርቲ ዘሎ ኢሉ ነይሩ العلوي كوميشن سبقوا مسالات ودو حبرات هاجرات إيرترا بزقربا جزيان أستاد 18 عامتات بزي فرد أسيراتهم صنحت 10 مفتاحة زت تبابع معبالة مخانة قليصو اتي وات إزالو مجلسي سبسلت أن منجستين نتم كاب كل التشحن حدنات حزم أما روح زركبو جوجل 10 حموش تحويسو كلهم بزي فرد أملا أبيات ما أسرت نايت هاجر زركبو أسرات بزي قد مخونات كفتحو نسوعي لزلا إذن يودو حبرات هاجرات العلوي كوميشن سبقوا مسالات مجلسي وسيخو أبيرترا على 10 حسابات أويام بتحت ما أسرت ألو كبلن كله كابزيام بوليتيكانياتات غازيتانياتات كهناتن تمهارون يركبوهم دما إلى لا كم زفلات أبز حلفك أرى معلتات إيرترا نقادو سواسلتان بوليسن موياويانن زركبوهم نأسات 10 عامتات أو تهدراو بيت ما أسرت ما يسروات أسيرهم زنبورة 10 سبات فتحة نيرايا بشحن 993 زتمسرته فلوي الأخ ودو حبرات هاجرات نكونتات إيرترا كاب كل التشحن 10 كمرمر كابز جمر إيرترا مجويتي قدب ألبو هاجرا وأقولقلوت زي حقاو ما أسرتن سجرو دباو متسانن دو كتبل بتتجاجا متس أو عيد كقرب ساني حيو فلي وكيل ودو حبرات هاجرات أب قدات سبعو مسالات إيرترا سوداناو محمد عبد السلام بابكر أب جنيفا أب زغربت أب كونتات إيرترا كم زي تمحيشة أبريهيو أبز حجه إذا كوميشن أوتي وزلوا مجلس أدمى إيرترا أهجراو قديتات سبعو مسالات ملو بملو كتتكبر مسوا سلطان إيرترا زجبرات أمدو نمقص آل دلو مهلا وحبيرلا إيرترا بجاكاتهم 10 سبات أبزق النيات وننوي عمتات بتحت قيد صنحو 9 ساعات تأجد أبيات كريستيانات كم زفتحت تحبير نيريو حيالو كابتم استفتحوا أسرات ناسات حموش تعمت أب صنع بيت ما أسرت ما يسروا تأثيرهم صنحو 5 خوني فلات إيرترا أب كل التشحن كلتن بجاكا أرثوذكس توهادو سنة إسلامنا كاثوليكن كنيشان كالوت هيمانتات كعص أوا كم زو السنة يذكر بزحجي أبحث إرجزي إيرترا غيرات تزلا مفتاح أسرات دما بزحت سدرابيتات ناي أسراتن وجلتات تطابقت مسالات هيمانتن نتم نلعلي 10 عامتات أبيت ما أسرت زركبو إيرتراوين مرحت أبيات كريستيانن بوليتيكانياتن كفتحو تسفى يحديرهم الله كم مرحت أبيات كريستيانات أبزوانا بتحت قيد زركبو كأشي قبر مدهن قبر جرجس كأشي دكتور فتسوم قبر نقوس كأشي دكتور تخل أب منقست أب باستر دكتور كفلو قبر مسكال باستر هايلن نايزجي باستر مليون قبر سلاسن باستر كيدان ولدنيام نحجز تدالو الزيناتات إزينيرو بكالك سب نرغب سلام نعخم